تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋት፣ ከመይ ትኾኑ? ከመይ ቀኒኹም? እንኳዕ ንሎም መዓልቲ ኣራኸበና ኣብ ናይ ቀጻሊ ዝኾነ በርናምጅ ወይ ከዓ ፕሮግራምና ማለት እዩ። ኩላትኩም ድማ እንሻኣላህ ብሰላም ብጥዕናን ምስ ሙሉእ ጥዕናን ካብዚ ሕጂ ገጢሞ ዘሎ ዓለም ኩላትኩም ኣብ ጽቡቕ ደረጃ ክትህልዉ ብጥዕናኹም ንስኹምን ቤተሰብኩምን ይምነ። እንሻኣላህ ድማ ንዝመጽእ ዘሎ ቀጻሊ እውን ከምዚ የራኸበና ማለት እዩ። እንሻኣላህ ኩላትኩም ድማ ዱዓ ግበሩ። ብዝተረፈ ኣብ ዝሓለፈ ግዜ እቲ ሕጂ ጀሚርናዮ ዘለና ብዛዕባ ናይ ሰይድና ዒሳ ታሪክ ክኸውን እንከሎ ብመጽሓፍ ቅዱስ ብምንጽጻር ኢና ንዛረበሉ ዘለና ማለት እዩ። ዝሓለፈ ግዜ ኣብ ናይ ሰይድና ዘካርያ ደው ኢልና ነርና ትዝክሩ እንድሕር ኮንኩም። ስለዚ ዘካርያ ኣብዚ እንታይ ገይሩ? ንማርያም ወይ ከዓ ንመርየም ክሪኣ እንከሎ ኩሉ ነገር ኣብ ገዛ ክመጻ እንከሎ ኩሉ ነገር ካብ ኣላህ ስብሓን ወተዓላ ክመጻ እንከሎ ንሱ ነቲ ነገር ሪኡ ዱዓ ገይሩ። በቲ ዱዓ መሰረት ድማ ኣላህ ስብሓን ወተዓላ ቆልዓ ሂብዎ ማለት እዩ። እቲ ቆልዓ ከዓ የሕያ ኢልዎ። የሕያ ማለት ዮሃንስ ዝብልዎ፣ ብዮሃንስ መጥመቕ ዝፍለጥ ማለት እዩ፣ ወዲ ዘካርያ። ስለዚ እዚኣቶም ነቢያት እዮም። ኩሎም ከዓ ንኣምኖም ንፈትዎም ኣቦታትና እዮም ድማ ኩሎም። ኣብ እስልምና ነዚኦም ኣይነጽጎምን እዩ፣ ይቕበሎም፣ የኽብሮም። ኣካል ናይ ሓደ ሃይማኖት ከዓ ናይቲ ፈጣሪ ዝፈጠሮ ወይ ከዓ ናይቲ ፈጣሪ ዝደልዮ ሓደ መንገዲ እምነት ድማ ኣካል ናቱ እዮም ንሳቶም፣ ንሕና እውን ኣካል ናቱ ኢና ኩላትና። ስለዚ ንዮሃንስ ከፈልጥዎ ድዮም ከይትብሉ፣ ኣይፈልጥዎን እዮም ከይትብሉ ማለት እዮም። እስልምና ብጣዕሚ ገይሩ ንዮሃንስ፣ ንዘከርያ ፈልጦም፣ ንየሱስ ፈልጦም፣ ንኩሎም የኽብሮም ማለት እዩ። ብዙሓት ክርስትያን ንየሱስ ከም ዘይንፈልጥ፣ ንማርያም ከም ዘይንፈልጥ ገይሮም ዝወስድዎ ኣለዉ። ምናልባት ኣይፈለጡን ክኾኑ ክእሉ እቲ ታሪክ ናይ እስልምና። ነገር ግን እስልምና ዘይቅበሎም ብቁኑዕ ዝተለኣኹ ናብ ፈጣሪ ነቢያት የለውን። ኩሎም ይቕበሎም፣ የኽብሮም፣ እቶም ተጠቒሶም ዘለዉ ማለት እዩ። መብዛሕትኦም ከዓ ካብ ደቂ እስራኤል እዮም። መብዛሕትኦም ካብ ደቂ እስራኤል ማለት እዮም። ስለዚ ሕጂ እዚ እንታይ ንብል? ብዛዕባ ናይ ዘከርያ ክንኣቱ ከለና እቲ ታሪክ ካብ መጀመርያ እንድሕር ሪኢኹሞ ካብ ዒምራን እዩ። ኣብ ሱረት ዒምራን ኢና ንዛረብ ዘለና። ዒምራን ሰበይቱ መን ነይራ? ቤተሰብ ናይ የሱስ መን እዮም ነይሮም? ንማርያም ከመይ ኣዕብይዋ? ኣዲኡ ንየሱስ መን እያ ነይራ? ከመይ ኢላ መፅያ? ዝብል እዩ ሕጂ እቲ ታሪክ። እዚ ከዓ እንታይ እዩ? ነቲ ማዕረ ክንደይ ሰብ ምዃኑ እዩ ዝዛረብ ዘሎ። ማዕረ ክንደይ ሰብ ምዃኑ ንደቂ ሰባት ይረዳእ ኣሎ ኣላህ ስብሓን ወተዓላ። ስለዚ ታሪክ ናይ የሱስ ካብ ቤተሰቡ እዩ ዝጅምር። ማዕረ ክንደይ ሰብ ምዃኑ ፈጣሪ ኣምላኽ ኢሎም ንዝኣምንዎ ሰባት ከመይ ሰብ ምዃኑ እዩ ዘረድእ ዘሎ ካብ ታሪክ ናይ ቤተሰቡ ጀሚሩ ማለት እዩ። ስለዚ የሕያ በዚ ተወሊዱ ንዕኡ እውን ምልክት ገይሩሉ ንዘከርያ ሰለስተ መዓልቲ ኣይትዛረብን ኢኻ ኢልዎ፣ ብምልክት ጥራሕ ኢኻ ከተረድኦም ኢልዎ። ቃለ ረቢ ጅዓል ሊ ኣያ፣ ኣያት ግበረለይ ወይ ከዓ ምልክት ግበረለይ፣ ሓደ ነገር ምልክት ግበረለይ ሰበይተይ ጥንሲ ከም ዝሓዘት ኣብ ዝበለሉ ግዜ ቃለ ኣያቱካ ኣላ ትከሊመ ናስ፣ ኣላ ትከሊመ ናሰ ተላተ ኣያም ኢላ ረምዛ፣ ብምልክታት ጥራሕ ኢኻ ንሰባት ክትዛረብ፣ ኣይክትዛረብን ኢኻ ብመልሓስካ። ወዝኩር ረበከ ከሲራን ወሰቢሕ ብልዓሺ ወልኢብካር። ስለዚ ንግሆን ምሸትን ከዓ ንኣምላኽካ ኣወድሶ ይብል ማለት እዩ። ኣንጻሃዮ፣ ካብ ጉድለታት ነጻ ይብሎ። ፈሰቢሕ ማለት ሱብሓነላህ ማለት ካብ ጉድለት ዝነጻህካ፣ ጉድለት ዘይብልካ ጎይታ ማለት እዩ። ካብ ኩሉ ጉድለታት ንጹህ ዝኾንካ ማለት እዩ። ስለዚ በዚ ይጅምር ማለት እዩ። ብድሕሪኡ ናብ ማርያም ይመጽእ። وإذ قالت الملائكة يا مريم፣ መላእኽቲ ንመርየም፣ ንማርያም፣ ኣንቲ መርየም፣ ኦ ኣንቲ መርየም፣ እንታይ ኢሎማ? ኦ ማርያም፣ ብርግጽ መሪጽኪ፣ ንጽህቲ እውን ገይሩኪ፣ ኣብ ክልቲኡ ዓለማት ካብ ዘለዉ ደቂ ኣንስትዮ ድማ መሪጽኪ። واصطفاك يا مريم إن الله اصطفاك፣ ኣላህ መሪጽኪ። إن الله اصطفاك وطهرك واصطفاك على نساء العالمين። ኣብዚኣን ኣብቲኣ ትመጽእ ዓለምን ዘለዋ ደቂ ኣንስትዮ ኩለን ካብ ኩለን ዝመረጸኪ ኢኺ ኢሉ፣ ጋና እቲ ጉዳይ መልእኽቲ ከይመጻ እንከሎ ብርግኣት ንኽትርግእን ናይ ፈጣሪኣ ማዕረ ከመይ ከም ተመረጸትን ንኽትፈልጥ ገይርዋ። እዚ ኸኣ ነቲ ዝመጽእ ዘሎ ብድሕሪኡ ትስከሞ ቆልዓ፣ ናይ ተኣምር ዝኾነ ቆልዓ ብልባ ንኽትቅበሎ ዝገብር እዩ ማለት እዩ። እዚ ሕጂ ሓደ ካብቲ ኣብ ውሽጣ እምነት ዝመልኣላ እዩ። ድሓር እንታይ ኢልዋ? يا مريم اقنتي لربك واسجدي واركعي مع الراكعين። ከምኡ እውን ኦ ማርያም ንጎይታኺ ተኣዘዚ፣ ስገዲ፣ ምስቶም ጎንበስ ኢሎም ዝሰግዱ፣ ምስቶም ስጁድ ገይሮም ኣብ መሬት ተደፊኦም ዝሰግዱ፣ ምስኦም እውን ስገዲ ይብላ ማለት እዩ። ስለዚ ኣብዚ ኣብ ሉቃስ 1:30 እቲ መልኣኽ ከኣ በላ፣ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሒ። እዚ ኸኣ ነቲ ንዓኣ ከም ተመረጸትን ኣይትፍርሕን ገለ ዝብል እውን ኣብ መጽሓፍ ቅዱስ ከም ተዘከረ ይነግረና ማለት እዩ። ስለዚ እዚ ታሪኽ እዚ ذلك من أنباء الغيب نوحيه إليك፣ እዚ ታሪኽ እዚ ንዓኻ ንነግረካ ኣለና። ናይ ርሑቕ ዝኾነ ታሪኽ ማለት እዩ። ንየሱስ፣ ማርያም ኣዲኡ ምዃና፣ እቲ ታሪኽ እቲ ከመይ ኢሉ ከም ዝመጸ፣ እቲ ኩነታት ፈጣሪ ዝፈልጥ ጎይታ ንዓኻ ንነግረካ ኣለና። ነቢ መሓመድ ሰለላሁ ዐለይሂ ወሰለም ኣብ በረኻ እዮም ዘለዉ። ይቕሬታ፣ ኣብ በረኻ እዮም ዘለዉ። ኣብ በረኻ ክንብል ከለና ኣብ ሓደ ደዘርት ኤርያ እዮም ዘለዉ። በዓል መካ እንድሕር ርኢኹሞ፣ ምዕቡል ዘይኮነ ሃገር፣ ምዕቡል ዘይኮነ ሓንቲ ነገር ዘይብሉ እዩ እቲ ቦታ። እቶም ሰባት ኣብ ናይ ሽርክ ወዲቖም ዘለዉ፣ ኣጋርያን ዝበሃሉ ወይ ከዓ ምጥዓውያን፣ ጣኦታውያን ዝነበሩ ማለት እዮም። ኣብዚኦም ህዝቢ ሓንቲ ነገር ዘይፈልጥ ሓደ ነቢ እዩ ዝነግሮ ዘሎ። እዚ ነገር እዚ ትፈልጦ እውን ንስኻ ኣይኮንካን። ወላ እዚ ሕብረተሰብካ እውን ኣይፈልጦን እዩ እዚ ጉዳይ እዚ። ናይ ቀደም ክንደይ ዓመታት፣ 700 ዓመት ኣቢሉ ከባቢ ዝገበረ ማለት እዩ። وما كنت لديهم إذ يلقون أقلامهم أيهم يكفل مريم، أيهم يكفل مريم وما كنت لديهم إذ يختصمون። ንማርያም እውን መን እዩ ብዕጫ ዘዕብያ ተባሂሎም ንሳቶም እውን ከብሉ ኣይነበርካን። ስለዚ እዚ ነገር ንነግረካ ኣለና ይብሎ። ብድሕሪኡ ንማርያም ገብርኤል መጺዋ፣ إذ قالت الملائكة يا مريم إن الله يبشرك بكلمة منه اسمه المسيح عيسى ابن مريم، أو المسيح عيسى ابن مريم وجيها في الدنيا والآخرة ومن المقربين። እዚ ኸኣ መጀመርያ ዝተገለጹላ ንማርያም ማለት እዩ። ንመርየም መጀመርያ መላእኽቲ ዝተገለጹላ እንታይ ኢሎማ? ኦ ማርያም፣ ኦ ማርያም፣ ኣላህ ካብኡ ብዝኾነ ቃል፣ ካብኡ ዝኾነት ቃል፣ ካብ ኣምላኽ ብዝኾነት ቃል፣ ናይ ትእዛዝ ቃል፣ ስሙ መሲሕ ዒሳ ወዲ ማርያም፣ ወዲ ማርያም ኢሉ። ዒሳ ወዲ ማርያም፣ ወድኺ ማለት እዩ። ኣብዛ ዓለምን ኣብ መጻኢት ዓለምን ክቡርን ካብቶም ናብ ኣላህ ዝቐረቡ ሰባት ብዝኾነ ወዲ የበስረኪ ኣሎ። ስለዚ ካብ ኣምላኽ ብዝኾነ ቃል ወዲ የበስረኪ ኣሎ ይብላ ኣሎ ማለት እዩ። ካብ ኣምላኽ ብዝኾነ ቃል፣ እቲ ቃል ዝመጸ ካብ መን እዩ? ካብ ኣምላኽ መጺኡ፣ ካብ ፈጣሪ መጺኡ፣ ካብ ኣላህ ስብሓን ወተዓላ። እንታይ እሱ? بكلمة منه። እዚ ቃል እዚ ሕጂ ሳቶም እንታይ እዮም ዝብልዎ ዘለዉ? እዚ ቃል እዚ ኣምላኽ እዩ ባዕሉ ኢሎም እዮም ኣምጺሞ። ካብ ኣምላኽ ካብ ዝወጸ እዚ ቃል እዚ ኣምላኽ ኢሎሞ። ካብ ኣምላኽ ዝወጸ ቃል ኣምላኽ እንድሕር ኮይኑ፣ ኩሉ ኣብ ዓለም ዘሎ ዝተፈጠረ ብኹን እዩ ተፈጢሩ፣ ብናይ ኣላህ ቃል እዩ ተፈጢሩ። ኣብ ኢሳያስ 51:11 ቃለይ ካብ ኣፈይ ይወጽእ ኢሉ። ቃለይ ካብ ኣፈይ ይወጽእ፣ ነቲ እሱ ዘድልዮ ኸኣ፣ ነቲ ኣነ ዘድልዮ የስልጥ ኢሉ። ቃለይ ካብ ኣፈይ ይወጽእ። ስለዚ እቲ ቃል ዝበሃል ብመሰረቱ ካብ ኣፍ ናይ ኣምላኽ ዝወጽእ ማለት እዩ። ኣፍ ክንብል ከለና ከምዚ ናትና ኣፍ ማለት ኣይኮነን። ግን ወዲ ሰብ ዝዛረበሉ ሕጂ እንታይ እዩ? ብእዝኑ ይኮነን ዝዛረብ፣ በፍንጭኡ ይኮነን ዝዛረብ፣ እንታይ ደኣ ብኣፉ እዩ ዝዛረብ። ስለዚ ንመዛረቢ ንዝጥቀመሉ ሕጂ ኣፍ ተባሂሉ ይጽዋዕ። ስለዚ ናይ ኣምላኽ ከዓኒ ኣፍ ኣለዎ እንድሕር ኢልና ከምዚ ናትና ኣፍ ማለት ግን ኣይኮነን። ምኽንያቱ ንፈጣሪ ዝመሳሰል የለን። ግን ንሱ ዝዛረበሉ ዝኾነ ማለት እዩ። በቲ ንሱ ዝዛረበሉ ዝኾነ መሳርሒ ንሕና ኣፍ ናትና ኣፍ እዩ፣ ናቱ እንታይ እዩ ኣይንፈልጦን ኢና። ግን በቲ ንሱ ዝዛረበሉ ኣፍ ተዛሪቡ ማለት እዩ። በቲ ቃላት ንሱ ዘውፃሉ እንታይ ኢሉ ቃላት። ስለዚ ቃላት እቲ ብኣፉ ይወፅእ ወይ ከዓ በቲ ንሱ ዝዛረቦ መሳርሒ ይወፅእ፣ በቲ ንሱ ዝደልዮ ናይ ዘረባ ይወፅእ፣ ነቲ ንሱ ዝደልዮ ነገራት ከዓ የስልጥ ማለት እዩ። ኩን እንድሕር ኢልዎ ዝኾነ ነገር ከዓ ይኸውን። ስለዚ ናይ መጀመርያ ብስራት ንማርያም ዝተዋሃበ እዚ እዩ። ናይ መጀመርያ ብስራት ክወሃብ ከሎ እዚ ቆልዓ እዚ እንታይ ዓይነት ቆልዓ እዩ? ويكلم الناس في المهد وكهلا ومن الصالحين። ብሕፃንነቱ ምስ ዓበየ እውን ንሰባት ክዛረብ እዩ፣ ካብቶም ግበርቲ ሰናይ ድማ እዩ። ስለዚ እዚ ቆልዓ እዚ ኣቐዲሙ ይነግር ኣሎ፣ ቅድሚ ምውላዱ ማለት እዩ። ንማርያም ዘርግእ ዝኾነ እዚ ቆልዓ እዚ ስቕ ኢሉ ቆልዓ ኣይኮነን፣ ወይ ከዓ ከምቶም ካልኦት ኣቆልዑት ኣይኮነን። ነቢ እዩ፣ ንደቂ እስራኤል ዝተላእኸ ነቢ እዩ። ብቆልዑ ከዓ ብንእሽቱ ከዓ ብሕፃንነቱ ክዛረብ እዩ፣ ምስ ዓበየ እውን ክዛረቦም እዩ ኢሉ ከዓ ብዛዕባ እዚ ቆልዓ ይነግራ ማለት እዩ። ሓደ ተኣምራዊ ዝኾነ ቆልዓ ማለት እዩ። ንሳ እውን እንታይ ኢላ ነዚ? قالت رب أنى يكون لي ولد ولم يمسسني بشر። እዚ ቆልዓ እዚ ከመይ ገይሩ እዩ ንዓይ ቆልዓ ዝህልወኒ? ምስ ሰብኣይ ኣይተራኸብኩ፣ ኣይተመርዓኹ ማለት እያ። ሰብኣይ ዘይተንክፈኒ ክንሰይሲ ከመይ ገይሩ እዩ ቆልዓ ዝህልወኒ በለት። ሕጂ እዚ እንታይ ይብላ እቲ ገብርኤል ወይ ከዓ መላኢካ? قال كذلك الله يخلق ما يشاء። ሕጂ كذلك الله يخلق ما يشاء፣ ኣላህ ዝደልዮ ነገር ዝፈጥር ጎይታ እዩ። ነቲ ነገር እንድሕር ኩን ኢልዎ ይኸውን። إذا قضى أمرا فإنما يقول له كن فيكون። ስለዚ ኣላህ ኩሉ ነገር ክፈጥር ዝኽእል ጎይታ እዩ። ما يخلق الله እንታይ እዩ? كذلك الله يخلق ما يشاء። يخلق እዚ خلق جديد ስለ ዝኾነ እዩ፣ ሓድሽ ፍጥረት ስለ ዝኾነ እዩ። ሓድሽ ፍጥረት ይፈጥር ኣሎ ብዘይ ሰብኣይ ማለት ሰብኣይ ከይተንከፋ ከላ ካብ ሰበይቲ ጥራሕ ሓድሽ ፍጥረት يخلق ይፈጥር ኣሎ ብላ። ኣላህ ዝደልዮ ነገር ዝፈጥር እዩ። ንሱ ከዓ قال كذلك الله يخلق ما يشاء። ከምኡ እዩ ኣላህ ዝደልዮ ነገር ዝፈጥር ጎይታ እዩ። ነቲ ንሱ ክፈጥሮ ዝደሊ ነገር ኩን ጥራሕ እዩ ዝብሎ። إذا قضى أمرا፣ ሓደ ነገር እንተ ደኣ ክገብር ደልዩ ነቲ ነገር እንታይ ይብሎ? ኩን ይብሎ። فإنما يقول له كن فيكون። እቲ ነገር ከዓ ቀጥታ ይኸውን። ስለዚ ብኸምዚ ዝተፈጠረ እዩ። ንሳ ኣብዚ ግዜ እዚ እንታይ እያ ክትርዳእ ትኽእል? ኣብዚ ናይ ማርያም እንድሕር ርኢናዮ፣ ነቲ ብዛዕባ እዚ ቆልዓ ፈሊጣ ኣላ፣ መን ምዃና፣ ንሳ እውን ካብ ፈጣሪ ባዕሉ ዝመረፃ ምዃኑ ፈሊጣ ኣላ። ናይ ተኣምር ቆልዓ ከዓ ብስራት ይወሃባ ኣሎ። ብዛዕባ እዚ ቆልዓ ክዛረብ እንከሎ ከመይ ኢሉ እዩ ክኸውን እሞ እዚ ቆልዓ? ምስ ሰብ ተራኺባ ድያ? ተመርዕያ ድያ? ከመይ ኢሉ እዩ ክኸውን እዚ ቆልዓ? ኢላ እውን ኣብ ዝሓተቶ ግዜ ኣላህ እንታይ ኢልዋ? እቲ መልኣኽ قال كذلك الله፣ ኣላህ ከምኡ እዩ ዝገብር። ኣላህ ዝደልዮ ነገር እዩ ዝገብር። يخلق ما يشاء፣ ዝደልዮ ነገር እዩ ዝፈጥር። ሓደ ነገር ክገብር እንድሕር ደልዩ፣ إذا قضى أمرا፣ ሓደ ነገር ክገብር እንድሕር ደልዩ ፈጣሪ እኮ فإنما يقول له كن فيكون፣ ነቲ ነገር ኩን ጥራሕ እዩ ዝብሎ። እቲ ነገር ከዓ ቀጥታ ይኸውን፣ ይፍጸም። ሕጂ ኣብዚ እንታይ ዓይነት ሕቶ ክትሓትት ትኽእል? ወላ ሓንቲ ሕቶ ክትሓትት ኣይትኽእልን እያ። ብመሰረት ናይ መጽሓፍ ቅዱስ እንድሕር መጺና ኣብዚ እንታይ ይብል? ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩ ከመይ ኢሉ ክኸውን እዩ በለቶ። ንሱ ምስ ነገራ ማለት እዩ። ቆልዓ መሰበሰራ ስኒ ቆልዓ መሰበሰራ እንታይ ኢሎ፣ እንታይ ኢላ? እዚ ነገር እዚ ከመይ ገይሩ ክኸውን እዩ? ሰብኣይ ከይፈለጥኩስ ከመይ ኢሉ እዩ ክኸውን በለቶ። ኣብ ርእሲኡ ኸ እንታይ ትብል? ስለዚ ኸዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ ኢልዎ። እዚ እቲ ዝበሃሎ ማለት እዩ። እንታይ ማለት እዩ ወዲ ኣምላኽ ዝብል? ኣቦ ዝብል ገለ እዚ ካልእ ግዜ ክንሪኦ እንዲና። ሕጂ ግን ኣብዚ እንታይ ይብላ? እቲ መልኣኽ እንታይ ኢልዋ? ንሳ ዝሓተተቶ ሕቶ ማለት እዩ። ናይ ግድን እዩ ሕቶ ክሕተት። እሳ እንታይ ሎጂክ ዝኾነ ሕቶ እያ ሓቲታቶ። ከመይ ኢሉ ክኸውን እዩ? ሰብኣይ የብለይ፣ ገለ የብለይ፣ ክምርዓው ድየ እንታይ እዩ? ከመይ ገይሩ እዩ ዝኸውን ኢላ ሓቲታ። ኣብ እስልምና እንታይ ኢልዋ? ኣላህ ኩሉ ነገር ክፈጥር ዝኽእል ጎይታ እዩ ኣብ ቁርኣን። ኩሉ ነገር ክፈጥር ዝኽእል ጎይታ ስለ ዝኾነ ንዕኡ ኸዓ ኩን እንድሕር ኢልዎ ይኸውን። ስለዚ እንታይ እያ ክትርዳእ ካብዚ ማርያም? ኩሉ ፈጣሪስ ኩሉ ነገር ክገብር ስለ ዝኽእል ብደይ ሰብኣይ እውን ኩን እንድሕር ኢልዎ ይኸውን ምዃኑ እያ ትፈልጥ። ነዚ ዝኾነ ርግኣት ሒዛ እያ ትኸይድ። ስለዚ እንሻኣላህ ድሕሪ እዛ መሰጋገሪ ክምለሰኩም እየ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. ኣሰላሙ ዓለይኩም። ተመሊሰኩም ኣለኹ። እንሻኣላህ። ስለዚ ኣቐዲም ኣቢልና እንታይ ኢልና ነርና? ብዛዕባ ማርያም፣ ነቲ ሕቶ ዝሓተተቶ ከመይ ገይሩ ክኸውን እዩ ዝበለቶ መልሲ፣ ዝሃባ ማለት እዩ። ከምዚ ዓይነት መልሲ ሂብዋ፣ ብኣላህ ስብሓን ወተዓላ ኩሉ ነገር ክኸውን ዝኽእል ስለ ዝኾነ፣ እቲ ነገር ድማ እንድሕር ኩን ኢልዎ ክኸውን እዩ ኢሉ ንማርያም ይነግራ ማለት እዩ። ምስቲ ናይ መፅሓፍ ቅዱስ ኣናፃፂርናዮ፣ ከመይ ገይሩ እዩ ክኸውን ኢላ ኣብ ዝሓተተቶ እንታይ ይብላ? ኣብ ማቴዎስ 1:18 ገሊፅዎ ዘሎ ማለት እዩ። ስሙ፣ ኢየሱስ ክትሰምዒ ኢኺ ይብላ። እንሆ ድንግል ክትጠንሲ ወዲ እውን ክትወልዲ ኢኺ ስሙ ኣማኑኤል ክብልዎ ይብል። ብድሕሪኡ ይቕሬታ ናይ መን ሽሙ ክንመፅእ ቅድም ኣብ ሉቃስ እንታይ እዩ ዝብላ? እቲ መልኣክ ከዓ በላ ማርያም፣ ኣብ ቅድሚ ኣምላኽ ተመሪፅኪ ኣለኺ ምስ በላ ነቲ እሳ ዘቕረበቶ፣ ሕቶ ኣብ እስልምና ብምንታይ ተመሊስላ? እቲ ጉዳይ ኣላህ ስብሓን ወተዓላ ዝደለዮ ነገር ነቲ ነገር፣ ነቲ ዝደለዮ ነገር ክገብሮ እንድሕር ደልዩ ኩን ይብሎ፣ እቲ ነገር ከዓ ቀጥታ ይኸውን ብዝብል እዩ። ኣብ ናይ ክርስትና እንድሕር ርኢና ግን እንታይ ይብላ? ልዑል ኣምላኽ ከጽልለኪ ይብላ። እቲ ነገር ከመይ ገይሩ እዩ ክኸውን ኢላ ኣብ ዝሓተቶ ግዜ ልዑል ኣምላኽ ከጽልለኪ እዩ። ከጽልለኪ ጥራሕ ኢሉ ደው ኢሉ ማለት እዩ። ስለዚ ምናልባት ኣብዚ ዝተፈላለየ ርእይቶ ክኸውን ይኽእል እዩ። ምኽንያቱ ንሳ እንታይ ትብል? ማርያም ድማ ነቲ መልኣኽ እዚ ሰብኣይ እዚ ከይፈለጥኩ ከመይ ኢሉ ክኸውን እዩ ዝበለቶ ግዜ እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽልለኪ ይብላ። ሓይሊ ልዑል እውን ከጽልለኪ እዩ። ስለዚ እቲ ሕቶ ናታ ሕጂ ተመሊሱ እዩ ኣነ ክብል ኣይክእልን እየ። በዚ ምናልባት ካልኦት ክብሉ ክእሉ እዮም። ምኽንያቱ መንፈስ ቅዱስ ክወርደኪ ኢልዋ፣ ሓራይ ወሪድዋ፣ ሓይሊ ልዑል ከጽልለኪ ኢልዋ። እንታይ እቲ ሓይሊ ልዑል ከጽልለኪ? ሕጂ ከም ጓል ኣንስተይቲ መጠን ኣብዚ እንታይ ክንብል ንኽእል? ሓንቲ ጓል ኣንስተይቲ ባዕላ ክትፈርዶ ዘለዋ ማለት እዩ። ባዕላ ትፈርዶ እንታይ እዩ? ልክዕ ኣብ ናይ ማርያም ቦታ እንድሕር ኣእትያቶ እሞ ሓደ መልኣኽ መጺኡ እንተ ደኣ ከምዚ ኢሉ ተዛሪብዋ፣ "ክትወልዲ ኢኺ ብኣምላኽ ተበሲርክ ኣለኺ" እንድሕር ኢልዋ፣ ነቲ ነገር ድማ ምስ ሓተተቶ፣ "ከመይ ገይሩ እዚ ነገር ክኸውን እዩ? ክምርዓው ድየ ወይ ከመይ ገይሩ ክኸውን?" ኢላ ኣብ ዝሓተቶ ግዜ እንታይ ይብላ? "መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ" ኢልዋ ኸይዱ። ኣብዚ ክትፈልጦ ትኽእል ነገራት እንታይ እዩ? ከመይ ገይራ ኣንሳ ሕጂ ትጽበዮ ነቲ ቆልዓ? ሓይሊ ልዑል ከጽልላ እዩ። ብጽላለት ድያ ክትጽበይ ብላዕሊ? እንታይ ዓይነት ጽላል እያ ክትጽበይ? ምስኣ ስኒ እንታይ እዩ ክራኸብ? ሕጂ ኣብዚ ምስቲ ናይ እስልምና ክትረኣዮ ከለኻ፣ ናይ እስልምና ነዚ ነገር ክገልጾ እንከሎ ብሃየስት ዲግሪ እዩ ዝገልጾ። ምኽንያቱ እንታይ እዩ ዝብላ? "إذا قضى أمرا"፣ ዝኾነ ነገር ኣላህ እንድሕር ክገብሮ ደልዩ፣ ሓደ ነገር ክገብር እንተ ደኣ ደልዩ፣ ንዕኡ እንታይ ይብሎ? ነቲ ነገር ኩን ይብሎ፣ እቲ ነገር ከዓ ቀጥታ ይኸውን። ሕጂ ሲምፕል ኣረዳድኣ እዩ እዚ። ንዓኣ ብዙሕ ሕቶ ዝፈጥረላ እውን ኣይኮነን ማለት እዩ። ነቲ ነገር ቀጥታ እንታይ ይኸውን? እቲ ነገር ይኸውን። ምኽንያቱ ፈጣሪ ደልይዎ ኣሎ። እንድሕር ደልይዎ እቲ ነገር ቀጥታ እዩ ከዓ እቲ ነገር ይኸውን። ስለዚ በዚ መልክዕ እያ ሕጂ እሳ ተረዲኣ። ስለዚ ኣምላኽ ዝበሎ ነገር ኩን ዝበሎ ነገር ክኸውን ስለ ዝኾነ ኢላ ትጽበይ። ብኩን ክፍጠር እዩ። ኣላህ ቅሬታ ግበ-፣ ስለዚ እንታይ እያ ትብል? ነቲ ዝመጻ ሕቶ ስኒ ግቡእ ዝኾነ መልሲ ስለ ዘይተመለሰላ ኣብዚ ናይ ተመለሰላ ናይ ዝብል ኣብ ናይ 35 ናይ ሉቃስ ልዑል ኣምላኽ ከጽልለኪ ዝብል ክትጽበዮ እያ ጋና። ኣጽሊልዋ መዓስ እዩ ከጽልላ፣ መዓስ እዩ ክኸውን ኢላ ክትጽበያ። ግን ኣብ ናይ እስልምና እንታይ እዩ ዝብሎ? ዝኾነ ነገር ኣላህ ክገብር እንድሕር ደልዩ ኩን ይብሎ ይኸውን። ስለዚ ብኩን ክፍጠር ኢላ ልባ ርጊእላ ኸይዳ። እዚ ቆልዓ እዚ እንታይ ዓይነት ቆልዓ እዩ? "ويعلمه الكتاب" ኢሉ። መጀመርያ እንታይ ኢልና ነርና? "ويكلم الناس في المهد وكهلا ومن الصالحين።" ብዛዕባ እዚ ቆልዓ ብዙሕ ነገር ነጊርዋ። እዚ ቆልዓ እዚ ምስ ዓበየ ይኹን ኣብ ብንእሽትኡ ምስ ተወለደ ይኹን፣ ምስ ዓበየ እውን ክዛረብ እዩ። ንደቂ ሰባት ከምህር ክዛረብ እዩ። እንደገና ኸ "ويعلمه الكتاب والحكمة والتوراة والإنجيل።" ከምኡ እውን ኣላህ ከምህሮ እዩ። እንታይ ከምህሮ እዩ? ኣልኪታብ ወልሕክማ፣ መጽሓፍ ከምህሮ እዩ። ጥበብ ከምህሮ እዩ። ተውራት ከምህሮ እዩ፣ ናይ ሙሴ ዝነበረ ማለት እዩ። ኢንጂል ከዓ ከምህሮ እዩ። ሕጂ ወንጌል ኢሎም ዝሰምዮሞ ዘለዉ ኢንጂል ተባሂሉ ይጥቀስ። ብዕብራይስጥ ቋንቋ ኢንጂሌ ይበሃል። ስለዚ ኣተውራ ናይ ሙሴ ዝነበረ ማለት እዩ። ስለዚ እዚ ናይ ሙሴ ትምህርቲ ክመሃር እዩ። እንደገና ሓድሽ እውን ትምህርቲ ክህቦ እዩ፣ ወንጌል ዝበሃል፣ ኢንጂል ዝበሃል ከምህሮ እዩ። ጥበብ እውን ከምህሮ እዩ። ንመን? ንየሱስ። መን እዩ ዘምህሮ ዘሎ? ፈጣሪ እዩ። መጽሓፍን ጥበብን ተውራትን ንሙሴ ዝተዋሃበ ሕግን ኢንጂልን ንየሱስ ዝተዋሃበ ወንጌልን ከምህሮ እዩ። "ورسولا إلى بني إسرائيل።" ንደቂ እስራኤል ከዓ እንታይ ክገብሮ እዩ? ረሱል፣ ልኡኽ ናብ ደቂ እስራኤል እዩ። ኣብ ማቴዎስ እንታይ እዩ ትብል? "ናብቶም ጥፋኣት ኣባጊዕ እምበር ኣይተለኣኩን።" ስለዚ "ورسولا إلى بني إسرائيل።" ኣነ ሕጂ ብቲ መጽሓፍ ቅዱስ ጥልቕ ኢለ ኣይኮንኩን ዝኣተው ዘለኹ፣ የናጻጽሮ ኣለኹ ምስቲ ዝህቦ ዘለኹ ሕጂ ጥራሕ። ዝመጽእ ዘሎ ግዜ ብዙሕ ክዛረብ እየ። ንኣብነት ሓንቶይ ኣብዚ ኮመንት ተጠቒሱ ዘሎ ኣብ ምዕራፍ 471 ሓውና ጠቒስዋ ዘሎ፣ ሰለስተ ስላሴ ዝበሃል ነገር ከም ዘየለ፣ ሰለስተ ስላሴ ይትበሉ፣ "يا أهل الكتاب لا تغلوا في دينكم ولا تقولوا على الله إلا الحق إنما المسيح عيسى ابن مريم رسول الله።" ማለት ኣንቱም ኣህለል ኪታብ፣ ኣንቱም ሰብ መጽሓፍ፣ መጽሓፍ ኣለና ትብሉ፣ ካብ ፈጣሪ መጽሓፍ መጺና ኢልኩም ሒዝኩሞ ዘለኹም ንኽተል ኢና ትብሉ፣ ብዛዕባ ናይ ሃይማኖትኩም ጉዳይ፣ ብዛዕባ ናይ ፈጣሪ ጉዳይ፣ ብዛዕባ ናይ ሃይማኖት ጉዳይ ሲ ካብ መጠን ኣይትሕለፉ፣ ካብቲ ግቡእ ሲ ኣይትሕለፉ። እንታይ እዩ ካብቲ ግቡእ ምሕላፍ? "ولا تقولوا على الله إلا الحق።" ብዛዕባ ኣምላኽ ከዓ ሓቂ ጥራሕ ተዛረቡ፣ ኣይትሓስቡ ማለት እዩ። ብኻልእ ኣዘራርባ ግን ንሱ እንታይ እዩ ዝብል? ሓቂ ተዛረቡ። ብዛዕባ ኣምላኽ ጉዳይ ሓቂ ተዛረቡ። "إنما المسيح عيسى ابن مريم።" መሲሕ ወዲ ማርያም እኮ፣ መሲሕ የሱስ ወዲ ማርያም እኮ፣ ምኽንያቱ ኣልመሲሕ መሲሕ እዩ፣ ዒሳ ዝብል ከዓ ኢየሱስ ዝብል እዩ ሕጂ ሂቦሞ ዘለዉ ሽም። ኢነማ ኣልመሲሕ ዒሳ እብኒ መርየም፣ ወዲ ማርያም እኮ ረሱሉላህ፣ ልኡኽ ናይ ኣምላኽ እዩ። ወከሊመተሁ ኣልቃሃ ኢላ መርየም፣ እታ ካብኡ ብዝኾነት ቃል ናብ መርየም ዝሰደዳ ቃል እያ። ብኡ ቢሉ ዝተፈጠረ ዝኾነ እዚ ዒሳ እዩ ማለት እዩ። ብኡ ቢሉ ዝተፈጠረ ነቢ እዩ። ፈኣሚኑ ቢላሂ ወረሱሊህ። ስለዚ ወከሊመተሁ ኣልቃሃ ኢላ መርየም ወሩሑ ሚንህ፣ ካብኡ ብዝኾነ መንፈስ ዝለኣኻ ወይ ካብኡ ብዝኾነት ሩሕ ዝተለኣኸት ኣብ ማርያም ኩን ኢላ ዝተፈጠረት እያ። ዓንቶ ርኢናያ ነርና ምሽ? ኢዛ ቀዳ ኣምረን ፈኢነማ የቁሉ ለሁ ኩን ፈየኩን። ስለዚ ብኣላህ ትእዛዝ ዝተፈጠረ ዝኾነ ካብኡ ብዝኾነ መንፈስ ዝመፀ። ምኽንያቱ ሩሕ ሕጂ እንድሕር ሰብኣይ ዘየለስኒ እቲ ከመይ ገይሩ እዩ ሰብ ኮይኑ ዝበሃል ኣሎ። ሩሕ ዝበሃል ሰብ ኣሎ ምሽ? መንፈስን ስጋን ኣለና ኩሉ ሰብ፣ ወይ ከዓ ስጋን ሩሕን ኣለና። እንድሕር እታ ሩሕ ከይዳ ትመውት ማለት እዩ። ስለዚ ምስ ስጋኻ ተራኺቡ ግን ሰብ ተባሂልካ ትመጽእ ኣብዛ ዓለም፣ ኣብ ክውንነት ትኣቱ ማለት እዩ፣ ኣብ ህላውነት ትመጽእ። ስለዚ ንሱ እውን ህላውነት ንክህቦ ዝገበሮ እንታይ? እቲ ሩሕ ዝበሃል ካብ ኣምላኽ ዝመጸ ስለ ዝኾነ፣ ካብ ኣምላኽ መጺኡ እቲ ሩሕ ተፈጢሩ ማለት እዩ፣ ብዘይ ሰብኣይ። እዚ ከዓ ተኣምር ከብሎ ዝኸኣለ እዚ እዩ። ምኽንያቱ ኢየሱስን ማርያምን ንደቂ ሰባት ተኣምር ጌርናዮም ይብል ኣብ ቁርኣን። እንታይ እዩ ተኣምር ናቶም? ንሳ ብዘይ ሰብኣይ ምውላዳ፣ ንሱ ኸዓ ኣቦ ዘይብሉ ምዃኑ። ፈኣሚኑ ቢላሂ ወረሱሊህ፣ ብኣምላኽ እመኑ፣ ብልኡኽ ድማ እመኑ። ወላ ተቁሉ ሰላሳ፣ ኣምላኽ ሰለስተ እዮም ኣይትበሉ፣ ወይ ከዓ ሰለስተ መንነት ኣለዎ ኣይትበሉ፣ ናብ ሰለስተ ኣይትምቀልዎ፣ ወይ ከዓ ብሰለስተ ኣይትግለጽዎ። እንተሁ ኸይሩ ለኩም፣ ግደፍዎ፣ እዚ ጉዳይ እዚ ይሕሸኩም፣ ክትገድፍዎ ይሕሸኩም። ኣምላኽ ሰለስተ ዶ፣ ወይ ናብ ኣምላኽ መንነት ሰለስተ ክትመቕልዎ፣ ሓደ ካብኣቶም ከዓ ኣምላኽ እዩ ክትብሉ ማለት እዩ። ኢነማ ኣላሁ ኢላሁን ዋሒድ፣ ኣምላኽ ሓደ ጥራሕ እዩ። ኢነማ ኣላህ፣ ኣምላኽ እኮ ሓደ ጥራሕ እዩ። ኣላህ እኮ ሓደ ጥራሕ እዩ። ሰለስተ ናብ መንነት ትገልጽዎ ንምንታይ? መግለጺኡ ኩሉ ነገሩ ሓደ እዩ። ብሓደ እዩ ዝግለጽ፣ ብሓደ እዩ ከዓ፣ ሓደ ስለ ዝኾነ ሓደ እዩ። ዝተፈላለየ መግለጽታት ጌርኩም ካብኡ ፍንጭልጫል ነገራት ኣይትግበሩሉ። ሱብሓነሁ ኣን የኩነ ለሁ ወለድ፣ ንዕኡ ወዲ ኣለዎ ክትብልዎ ንጽህና ይገባእ እዩ። ለሁ ማ ፊ ሰማዋት ወማ ፊ ልኣርድ፣ ንዕኡ ከዓ ናይ ሰማያትን መሬትን ናቱ እዩ። ወከፋ ቢላሂ ወኪላ፣ ምውካልካ ብኡ ይኣኽለካ፣ ምጽጋዕካ ስ ናብኡ ይኣኽለካ እዩ ይብል ማለት እዩ። ስለዚ እዚ ሓደ ካብኣቶም እዩ፣ ካብቲ ዓንቶ ሓደ ሓውና ዝጠቐሳ ማለት እዩ። ምናልባት ምዚ፣ ቁሩብ ሓደ ሓደ ቨርሰስ ኣለዋ ዝኸይድ፣ ነገር ግን ንሳ ኣብቲ ናይ ሰለስተ ስላሴ ዝብል፣ ኣብኡ ኣዕሪና ድሓር ካልእ መዓልቲ ክንገልጻ ስለ ዝኾንና እንሻ ኣላህ። ስለዚ ወረሱለን ኢላ በኒ እስራኤል፣ ንሱ ኸዓ ናብ ደቂ እስራኤል ልኡኽ እዩ። ልኡኽ ክገብሮ እዩ ናብ ደቂ እስራኤል። ንሱ እውን እንታይ ክብሎም እዩ? ኢኒ ቀድ ጅእቱኩም ብኣያቲ ሚን ረቢኩም፣ ኣነ ብተኣምራት መጺአኩም ኣለኹ ካብ ኣምላኽኩም፣ ተኣምራት ሒዘ መጺአ ኣለኹ ካብ ኣምላኽኩም ኢሉ ክዛረቦም እዩ ንደቂ እስራኤል። ብዙሕ ተኣምራት ከርእዮም እዩ። ኣኒ ኣኽሉቁ ለኩም ሚን ኣጠይን፣ ኣነ እውን ከም ዑፍ ገይረ ሓንቲ ከሀይኣቲ ጠይሪ ፈኣንፈኹ ፊሂ ፈየኩነ ጠይረን ብኢዝኒላህ፣ ኣነ እውን እንታይ ክገብር ኢሉ ሓደ ካብቲ ዝገብሮ ገልጽ ኣሎ ማለት እዩ። ዑፍ፣ ቅርጺ ናይ ዑፍ ኣውፅኤ በቲ ልክዕ ናይ ምስሊ ናይ ዑፍ ክገብር እየ እሞ ብድሕሪ እዚ ኡፍ ክብለሉ እየ፣ እቲ ዑፍ ድማ ነፊሩ ክኸይድ እዩ። ብኢዝኒላህ፣ ብኣላህ ፍቓድ። ኣብ እስልምና ኩሉ ዝገብሮ ሓደ ሓደ ነገራት ሓደ ሓደ ግዜ የምፅዎ እዮም። የሱስ ከመይ ገይሩ እዩ ኣብ እስልምና ፈጢሩ እንድዩ ሓንቲ ዑፍ ኡፍ ኢልላ ትኸይድ ነይራ ገለ ብሉ፣ ግን ብኢዝኒላህ ዝብል ኣይርእይዎን እዮም። ብኢዝኒላህ ይብል። ብኢዝኒላህ እንታይ ማለት እዩ? ብኣምላኽ ፍቓድ ማለት እዩ። ብኣላህ ፍቓድ። ስለዚ ብኣላህ ፍቓድ እንታይ ገይሩ? ብኣላህ ፍቓድ ኡፍ ኢልላ እታ ዑፍ ከዓ ነፊራ ማለት እዩ። ማንም ሰብ እኮ ሕጂ ምስሊ ክገብር ይኽእል እዩ። ናይ ዑፍ ምስሊ፣ ናይ ዝኾነ ምስሊ። ንኣብነት ናይ ዑፍ ምስሊ እንድሕር ጌርካ፣ እታ ናይ ዑፍ ምስሊ ሰሪሕካያ ኣለኻ። ነገር ግን እዛ ዑፍ ምስሊ እዚኣ ቅርፂ ጌርካ ሰሪሕካያ ዘለኻ ንኽትበርር እንታይ የድልያ? ሩሕ የድልያ ማለት እዩ፣ ወይ መንፈስ የድልያ። ሕራይ፣ እዚ መንፈስ እዚ ካበይ ይመጽእ? እስኪ ኡፍ በል። ኡፍ እንድሕር ኢልካላ ክትከይድ ትኽእል ድያ? ኣይትኸይድን እያ። ምኽንያቱ ንስኻ ወላ ሓንቲ ነገር ኣይኮንካን፣ ፍቓድ ተዋህበካ ኣይኮንካን። ነገር ግን ፍቓድ ነይርካ ተትኸውን ካብ ፈጣሪ ኡፍ ኢልካላ፣ ብኢዝኒላህ ከዓ ብኣላህ ከዓ ምነፈረት ነይራ ማለት እዩ። ግን ስለ ዘይኮንካ ንስኻ ነቢ ስለ ዘይኮንካ ንሰይድና ዒሳ ግን እንታይ ገይርዎ? ኣላህ ነቢ ስለ ዝኾነ ኡፍ ምስ በለላ ነፊራ ንኽትከይድ ገይርዋ። ኣየናይ ሕጂ ነፊራ ንኽትከይድ ገይርዋ ዘሎ? እቲ ፍቓድ ናይ ፈጣሪ እዩ። እምበር ኩሉ ሰብ ኡፍ ኡፍ ክብል ይኽእል እዩ። ኩለን በሪረን ምኸዳ ግን ክኸዳ ኣይክእላን እየን። ስለዚ ክኸዳ በሪረ ክትከይድ ዝገበራ ናይ ኣላህ ፍቓድ እዩ። ንሱ ግን ሰበብ ኮይኑ ኣሎ ማለት እዩ። ንኣብነት ሕጂ ሰይድና ሙሳ ኣብቲ ክልተ ባሕሪ ነቲ ባሕሪ ተንክፎ በቲ ተኣሽሙ ጌርካ ምስ በሎ እቲ ክልተ ባሕሪ ከብል እንከሎ ክምቀል እንከሎ ሰይድና ሙሳ ሰበብ እዩ ነይሩ እምበር ነቲ ባሕሪ ዝመቐለ ፈጣሪ እዩ። ሙሳ ኣይኮነን፣ ሙሴ ኣይኮነን ነቲ ባሕሪ ኣብ ክልተ መቒልዎ። ወይ ከዓ ነታ ሒዝዋ ዝነበረ በትሪ ናብ ተመን ትቕየር ዝነበረት ብፍቓድ ናይ ፈጣሪ እምበር ሙሴ ባዕሉ ዝገበሮ ነገር ሓንቲ ነገር የለን። ስለዚ፣ እንሻኣላህ ኣብ ዝመፅእ ዘሎ፣ መሰጋገሪ ክምለሰኩም እየ፣ ምሳይ ኩኑ። መራኸቢ ብዙሃን፣ መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሚድያ 61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. እንኳዕ ደሓን መጻእኩም ካልኣይ። ስለዚ፣ እንታይ ኢልና ነርና? ኩሉ ተኣምራት ዝገብሮ ዝነበረ ሰይድና ዒሳ ወይ ከዓ ኢየሱስ ብኢዝኒላህ እንዳበለ ምዃኑ፣ ብፈጣርስ ከምዚ ክገብር እዩ። እዚ ሕጂ ንማርያም እዩ ዝዛረባ ዘሎ፣ ገና እቲ ጉዳይ ከይመጽእ እንከሎ፣ እዚ ቆልዓ እዚ ሒዝክዮ ዘለኺ ከምዝን ከምዝን ክገብር እዩ፣ ከምዚ ክብሎም እዩ ኢሉ እዩ ዝገልጸላ ዘሎ፣ ገና ከይተወለደ ከሎ እዩ እዚ። وأبرئ الأكمه والأبرص وأحيي الموتى بإذن الله። ከምኡ እውን ልክዕ፣ ብኣላህ ፈቃድ ድማ ዕውር ዝተወለደ፣ ለምጺ ዘለዎ ይፍውሶም፣ ይድሕኑ ድማ፣ ምዉታት እውን የተስኦም። ስለዚ ምዉታት የተስእ ነይሩ፣ ግን ብኣላህ ትእዛዝ እዩ፣ ብኢዝኒላህ። ኣብ ኩሉ እንድሕር ሪኢኹሞ ናይ ሰይድና ዒሳ ኣብ ቁርኣን እንታይ ዝብል? ብኢዝኒላህ፣ ብኣላህ ፍቃድ ምዉት የተስእ ነይሩ። ባዕለይ ብፍቃደይ ኣተሲአ ዝብል እውን ኣብ መጽሓፍ ቅዱስ የለን። ኣብ እግሪ መንገድነይ ማለት እዩ። ኣብ መጽሓፍ ቅዱስ ባዕለይ ኣተሲአ ዝበሎ ንኣልኣዛር ኣተሲእዎ፣ እሱ ክንሪኦ እንዲና ክመጽእ እንድዩ ኣብ ግዜኡ፣ ግን ኣዛርሲ ኣተሲእዎ ካብ ምዉታት ኢሎም ሓደ ካብቲ ዘምጽኦ ስለ ዝኾነ፣ ኣልኣዛር እሞ ከመይ ኢሉ እዩ ተሲኡ? ግን ከንብብዎ ግብኦም። ሓፍቱ ማርታ እንታይ እያ ትብል ነይራ? ንየሱስ እንታይ ኢላቶ? ንስኻ ተትህሉሲ ኣይሞተን ነይሩ፣ ኣምላኽ ከኣ ኩሉ ይቕበለካ እዩ። ለሚንካዮ ስለ ዝቕበለካ ስኒ ለምን በጃኻ ኢላ እሳ ትልምኖ። ስለዚ ንኣምላኹ ለሚኑ ኩሉ ነገር ስለ ዝገብረሉ ስለ ትፈልጥ እያ ከምኡ ትብሎ ዘላ። ንሱ እውን ኣብ መጨረሻ ከምኡ ኢሎም ኢዱ ሓፍ ኣቢሉ ናብ ላዕሊ ገጹ ገይሩ፣ ኣነ እዞም ሰባት እዚኦም ከም ዝለኣካኒ ከኣምኑ እምበር ኣነ ደኣ ከም ትሰምዓኒ ኩሉ ግዜ ፈልጥ እንደ ኢሉ ንኣቦኡ ዝለመኖ ማለት እዩ። ስለዚ ኣነ ባዕለይ ብሓይለይ ኣተሲአዮ፣ ባዕለይ ኣተሲአዮ ንዝሙታት ኢሉ ተዛረቦ እውን ኣብ መጽሓፍ ቅዱስ የለን። ሰብ እዩ ዝብል ዘሎ ከምኡ። ሰባት እዮም ከምኡ ንሱ እዩ ኣተሲኡ ዝብሉ ዘለዉ። ንሱ ግን ኣተሲአ ይበለን። ንኣብነት ሕጂ ኢየሱስ ኣምላኽ ይብልዎ፣ ኣነ ኣምላኽ ይበለን ንሱ ባዕሉ። ሰባት እዮም ዝብልዎ ዘለዉ። ንሱ ግን ኣነ ኣምላኽ ኣምልኹኒ፣ ተገዝኡኒ ኣይበለን። ስገዱለይ ኣይበለን። ወይ ኣምልኹኒ ኣይበለን ኣብ መጽሓፍ ቅዱስ። ሰባት ግን የምልኽዎ ኣለዉ፣ ንስኻ ኢኻ ኣምላኽ ይብልዎ። ስለዚ ንሱ ነጻ እዩ። እሶም ዝገበርዎ ስለ ዝኾነ ነጻ እዩ ማለት እዩ። ኣብዚ እውን ልክዕ ከምኡ ምዉታት ኣተሲኡ ይብሉ። ንሱ ኣይተስአን። ንሱ ባዕሉ ስኒ ኣይተስአን ማለት እዩ። ብኣላህ ፍቓድ እዩ፣ ብኣምላኽ ፍቓድ እዩ ተሲኡ። ወላ ኣብቲ መጽሓፍ ቅዱስ እዩ ከምኡ ዝብል ዘሎ። እዚ ግን እቲ ኣምላኽነት ናይ የሱስ ከመይ ገይሮም ሂቦሞ ወይ ከዓ እቲ ንኣምላኽነት ናይ የሱስ ኢሎም ዝገልጽዎ እንታይ እንታይ ኢልና ክንዛረበሉ ከለና ክመጽእ እዩ እንሻኣላህ ኣብ ግዜኡ። ስለዚ እዚ ኣቐዲሙ ንማርያም ዝንገራ ዘሎ እዩ። "ወኡነቢኡኩም ቢማ ተእኩሉና ወማ ተደኺሩና ፊ ቢዩቲኩም።" ስለዚ ትበልዕዎ፣ ኣብ ገዛኹም ትድልብዎ ኩሉ ነገርኩም ክነግረኩም እየ ይብሎም ነቶም ህዝቢ። ስለዚ ሓደ ሰብ ሎሚ ኣብ ገዛኻ እንታይ ኣለካ ኣይፈልጥን እዩ። ነገር ግን የሱስ ግን ይነግረካ። ኣብ ገዛኻ እንታይ ሃብቲ ጌርካ ኣለኻ፣ እንታይ ሓቢእካ ኣለኻ ይነግረካ ማለት እዩ። መን እዩ ነጊርዎ? ብኢዝኒላህ፣ ኣላህ ስለ ዝነገሮ፣ ብኣላህ ፍቓድ። "ኢነ ፊ ዛሊካ ለኣያተን ለኩም።" እዚ ኸዓ ንዓኻትኩም ሓደ ምልክት እዩ፣ ሓደ ዓብዪ ተኣምር እዩ ንዓኻትኩም፣ "ኢን ኩንቱም ሙእሚኒን፣ ኣመንቲ እንተኾንኩም።" "ወሙሰዲቀ ሊማ በይነ የደይ ሚነ ተውራት ወሊኡሒለ ለኩም ባዕደ ለዚ ሑሪመ ዓለይኩም።" ከምኡ እውን በቲ ቅድመይ ዝነበረ ተውራት ንሙሴ ዝተዋሃበ መጽሓፍቲ ዘረጋገጽን ኮይኑ፣ ገለገለ ንዓኻትኩም ክልኩል ዝነበረ ክፈቕደልኩም መጻእኩ። ሓደ ሓደ ነገራት ክልኩል ዝነበረ ኣብ እቲ ቀደም ንዓኻትኩም ክፈቕደልኩም መጽአ። ስለዚ ሓደ ሓደ ነገራት እሱ ካብቲ ክልኩላት ዝነበረ ዘፍቀደሎም ነገራት ኣሎ ማለት እዩ። ስለዚ ብዓበይቲ ተኣምራት ከዓ መጽአኩም ኣለኹ ይብሎም። "ወጂእቱኩም ብኣያቲ ሚን ረቢኩም፣ ካብ ኣምላኽኩም ብዓበይቲ ተኣምራት መጽአኩም፣ ብተኣምራት ድማ መጸኹኹም። ንኣምላኽ ፍርሑ፣ ንኣላህ ፍርሑ፣ ተኣዘዙኒ ድማ ይብሎም። "ሚን ረቢኩም ፈተቁላህ ወኣጢዑን፣ ንኣላህ ፍርሑ፣ ንዓይ ከዓ ተኣዘዙኒ ይብል። ተኣዘዙ፣ ተማእዘዝቲ ኩኑ፣ ሕራይ በሉ። "ኢነላሃ ረቢ ወረቡኩም ፈዕቡዱሁ፣ ኣላህ ጎይታይን ጎይታኹምን እዩ። ኣምላኽ ጎይታይን ጎይታኹምን እዩ። ኣምላኸይን ኣምላኽኩምን እዩ። ስለዚ ተገዝእዎ፣ ኣምልኽዎ። እዚ እዩ እቲ ቁኑዕ መገዲ። ሃዛ ሲራጡን ሙስተቂም፣ እዚ እዩ እቲ ቁኑዕ መገዲ። ኣየናይ እቲ ቁኑዕ መገዲ? ንሓደ ፈጣሪ ክትግዝኦም። መን እዩ ከምኡ ዝብል ዘሎ? ኢየሱስ ባዕሉ ከምኡ ይብል ኣሎ። ኣብ መጽሓፍ ቅዱስ እውን ከምኡ ይብል እዩ። ኣምላኸይን ኣምላኽኩምን ኣቦይን ኣቦኹምን ይብል። ኣምላኸይ እናበለ ዝዛረቦ። እቲ ኣምላኽኩም ትብሎ ንሱ እዩ። ኣምላኸይ ኢሉ እዩ ዝዛረብ ዘሎ። ኣምላኸይን ኣምላኽኩምን። ስለዚ "ኢነላሃ ረቢ ወረቡኩም" ማለት እዩ። ኣላህ ጎይታይን ጎይታኹምን እዩ። ኣምላኽ ኣምላኸይን ኣምላኽኩምን እዩ። ኣላህ ኣምላኸይን ኣምላኽኩምን እዩ። ንዕኡ ከዓ ተገዝእዎ፣ ኣምልኽዎ። እዚ እቲ ቁኑዕ መገዲ ኢሉ ከምህር እዩ ማለት እዩ። እዚታት ኩሉ ከዓ ንዓቶም ዝበሎም እዩ። ስለዚ ኣብቲ ታሪክ ናቱ እንድሕር ኣቲና ናይ ሰይድና ዒሳ ማለት እዩ፣ ካብቲ ዝተዛረቦ ዓበይቲ ነገራት፣ ካብቲ ዝገበሮ ነገራት ብምሉኡ ተኣምራታት ይኹን ንሱ ዝፈጸሞ ነገራት ብምሉኡ ብኢዝኒላህ፣ ብኣላህ ፍቓድ እዩ እንዳበለ እዩ ዛሪቡ። ግን ኣብዚ ሕጂ ኣነ ሓንቲ ናይ መጨረሻ ክጠቕሳ ዝደሊ እንታይ እያ? ንሳ ማርያም ማለት እዩ፣ ነቲ ቆልዓ ሒዛቶ ብዝመጸት ግዜ ቆልዓ ሒዛ መጽያ። ካብ መን ሒዛ መጽያ ቆልዓ? እቲ ምስ ወለደቶ ማለት እዩ። እቲ ቆልዓ ምስ ተወለደ፣ እቲ ቆልዓ ናይ መጀመርያ ቆልዓ ኮይኑ ምስ መጸ፣ እቶም ኣብኡ ዝነበሩ ኣይሁዳውያን እንታይ ኢሎም? "ከመይ ጌርክ እዚ ቆልዓ እዚ ኣምጺእዎ? ካበይ ኣምጺእዎ?" ኢሎም። ምኽንያቱ ኣብቲ ናቶም እንታይ እዩ ነይሩ? ኣብቲ ናቶም እንድሕር ደኣ ብዝሙት ወሊዳ ኮይና፣ ሰብኣይ ዘይብላ እንተ ደኣ ኮይና፣ ናይ ግድን እዩ ብዳርባ እምኒ ክትቅተል። ስለዚ "ካበይ ኣምጺእዮ እዚ ቆልዓ እዚ?" ኢሎም ሓቲቶማ። ንሳ ኸ እንታይ ኢላቶም? እዚ ቀጥታ ኣይተዛረበቶምን። ምኽንያቱ ኣምላኽ እንታይ ኢልዋ? ምናልባት ትመጽእ ዘላ ግዜ ኣብዚኣ ብዙሕ ክንዛረብ ኢና። ኣነ ከም መእተዊ ክገብራ ማለት እዩ። ምኽንያቱ ዓባይ ነገር እያ። ኣብ ክርስትና ኣራኢና ክንገልጻ ከለና ኣብ ክርስትና ዘየለ ዘይተገለጸ ተኣምራት ኣብ ቁርኣን ኣሎ። ናይ የሱስ ዘይተገለጸ ንሱ ዝገበሮ ከሎ ብዙሕ ተኣምራት እዩ ገይሩ። ካብቲ ዝገበሮ ተኣምራት ሕጂ እዛ ናይ ዑፍ የላን። እዚ ናይ ዑፍ ከምዚ ኡፍ ኢሉለን ይበራ ከም ዝነበራ ኣብ መጽሓፍ ቅዱስ የለን። ስለዚ ኣይሁዳውያን ንማርያም፣ "ኣንቲ ማርያም፣ እዚ ጉዳይ እዚ ካበይ ኣምጺእኽዮ?" ኢሎም ክዛረብዋ ከለዉ እሳ እንታይ ኬዝ ኣቕሪባ? ምኽንያቱ ሕጂ ናይ ፍርዲ ጉዳይ እዩ። ኣይሁዳውያን ሲ ክሳብ ሎሚ ኣይፈልጡን እዮም ማለት እዩ። ማርያም ብዘይ ሰብኣይ ከም ዝወለደት ኣይፈልጡን እዮም። ምኽንያቱ እንታይ እዩ ዝብሉ? ዋላ ማቴዎስ እውን እንታይ እዩ ዝብል? ዮሴፍ ተሓጽያ ስለ ዝነበረት ካብ ዮሴፍ ወሊዳቶ እዮም ዝብሉ ሓደ፣ ወይ ከዓ ካብ ዝሙት እያ ኣምጽያቶ እዮም ዝብሉ። ሕጂ እዚ ዓብይ ተኣምር ብሰብኣይ፣ ካብ ብደይ ሰብኣይ ዝወለደቶ ዓብይ ተኣምር፣ ናይ ማርያም ሲ ኣይሁዳውያን ኣይፈልጥዎን እዮም፣ according to the Bible ማለት እዩ፣ ወይ ከዓ ብመሰረት መጽሓፍ ቅዱስ። ምኽንያቱ ኣብ ምንታይ እዮም ፈሊጦሞ ዘለዉ እውን ክትረኽቦ ኣይትኽእልን ኢኻ። ኣበይ እዮም ፈሊጦሞ? እስኪ ንርኣይ እንድሕር ኢልና መጽሓፍ ቅዱስ ንሳቶም ኣቦ ዘይብሉ ምዃኑ ከመይ ገይሮም ፈሊጦም? ኣይፈለጡን ኣለዉ ኣይሁዳውያን። ብኸምኡ እዮም ከዓ ሓቲቶማ፣ "ካበይ ኣምጺእኽዮ እዚ ቆልዓ?" ኢሎማ። ምኽንያቱ ተሓጽያ ነይራ፣ ወሊዳ መጽያ። ካብ መን ክኸውን ኣለዎ ደኣ? ናይ ግድን ዮሴፍ እዩ ክኸውን ዘለዎ ማለት እዩ። ካብ ዮሴፍ እያ ወሊዳታ ኢሎም ንሶም ክሓስቡ ዝግብኦም። ስለዚ ክንገሮም ኣለዎ ማለት እዩ። እዚ እኮ ብመንፈስ ከምዝን ከምዝን ተወለደ እዩ። እሞ ከመን ይኸኣምነካ? ሎሚ እስኪ ዝኾነት ጓል መጽያ፣ "ኣነ ብመንፈስ እየ ወሊደ" ኢላ እንድሕር መጽያ ኣብ ገዛኹም ተኣምንዋ? ልክዕ ከምኡ እዩ። ክትኣምንዋ ኣይትኽእሉን ኢኹም። ምኽንያቱ እዚ ተኣምር ነገር እዩ፣ ኖ? ነቲ ተኣምር ዝገልጽ ነገር ካልእ ተኣምር ክመጽእ ኣለዎ። ነዚ ተኣምር እዚ ዝገልጽ ሲ ካልእ ተኣምር እንተ ደኣ መጺኡ፣ ምናልባት በቲ መጺኡ ዘሎ ተኣምር ይረጋገጸሎም ማለት እዩ። ማለት ሲ ሓደ ሰብ ሕጂ "ኣነ ነቢ እየ" ኢሉ እንድሕር መጺኡ፣ "ተኣምር እስኪ" ኢሎም ክሓትዎ ከለዉ፣ እቲ ተኣምር ከዓ ገብሮ ነይሩ። ንኣብነት ካብቲ ዝገበሮ ዓንቶይ ርኢና፣ ለምጻማት ሰባት ይሕዊ። እዚ ሕጂ ተኣምር እዩ ንዓኣቶም። ምዉት ከተስእ ከሎ ተኣምር እዩ ንዓኣቶም። ንኣምላኽ እመኑ። እንሀለ ምዉት ከተስእ ከሎ ተኣምር እዩ ንዓኣቶም። በዚ እንድሕር ዘይኣመኑ፣ በዚ ተኣምር እዚ እንታይ እዮም ዝጽበዩ ዘለዉ? ብመሰረቱ ኣይሁዳውያን ተኣምራት እዮም ዝደልዩ ነይሮም። ተኣምራት ብምድላዮም ከዓ ንሱ ወቒስዎም እዩ። ዘማውን ዓመፀኛን ዝኾነ ሕብረተሰብ ማለት እዩ። ሰብ፣ ህዝቢ ተኣምር ይደሊ ኢልዎም። ስለዚ ተኣምር ዝደሊ ዓመፀኛ ዝኾነ ህዝቢ እዩ። ብዘይ ተኣምር ክቕበሎ ምተገብኦ ነይሩ። ተኣምር እውን ምሕታት ኣይግባእን ነይሩ። ስለዚ እዛ ናይ ማርያም ጉዳይ ዓባይ ስለ ዝኾነት ብጥቕስታት ጌርና ንዝመጽእ ዘሎ ግዜ፣ ኣብሪሀ ክገልጻ እየ ማለት እዩ። ምኽንያቱ እታ ኣይሁዳውያን ፈጺሞም ዘይፈለጥዋ ኣብ መጽሓፍ ቅዱስ ኣቦ ምህላው ካብ ብዘይ ኣቦ ዝተወልደ ምዃኑ ኣይፈልጡን እዮም ክሳብ ሎሚ። ብኸምኡ እዮም ከዓ ዝጽበዩ ዘለዉ ንዝመጽእ ግዜ። ስለዚ ኣብ ትመጽእ ዘላ ግዜ ኣስፍሕ ኣቢልና በዚኣ ክንጅምር ኢና። ክሳብ ሽዑ ግን ዘለኩም ሕቶታት፣ ዘለኩም ርእይቶታት ኣብ ናይ ሰላም ፔጅ ክትጽሕፉ ትኽእሉ ኢኹም ማለት እዩ። እንሻላ ክምለሰልኩም እዩ። ስለዚ ኣብ ዝመጽእ ዘሎ ግዜ ክሳብ ንራኸብ ማለት እዩ። በብዘለናዮ ረቢ ይሓልወና፣ በብዘለናዮ ከዓ ሙሉእ ጥዕና ረቢ ይሃበና፣ የራኸበና። ስለዚ ንዝመጽእ ዘሎ ግዜ እንሻላ ሓሙስ፣ ሰዓት 5 ኩሉ ግዜ ኣብ ሰሙን ሓደ ግዜ ኣለኒ ማለት እዩ። ኣነ ሓሙስ ሓሙስ ሰዓት 5 ኩሉ ግዜ ኣብዚኣ ንራኸብ። ሼር ግበርዎ ኩሉ ግዜ ንኻልኦት ሰባት ከዓ ክበጽሕ ብኢዝኒላ። በዚ ይፋነወኩም ናይ ሎሚ መዓልቲ በዚ ኣኽለና። በዚ ወዲአ ኣለኹ። ወሰላሙ ዓለይኩም ወራህመቱላሂ ወበረካቱ። ደሓን ኩኑ ኩላትኩም፣ ክስታንኩም፣ ኣስላምኩም ማለት እዩ። ኩላትኩም ብደሓን ምጹ እንሻኣላ ዝመጽእ ዘሎ ግዜ። ወሰላሙ ዓለይኩም ወራህመቱላሂ ወበረካቱ። في القلب مشاعر أخفيها قد بشتاتي من دون